መግለጺ ህዝባዊ ግንባር ኣልማዛዊ ኢዮቤል ምጅማር ሓርነታዊ ብረታዊ ገድሊ 30 ዓመታት ኣብ ሓርነታዊ ገድሊ 30 ዓመታት ከ ኣብ ገድሊ ምዕቃብ ናጽነትን ምህናጽ ሃገርን ሓሊፉ መበል 60 ዓመት ኣልማዛዊ ኢዮቤል ነብዕል ኣሎና ኣብዚ ጋጣሚ እዚ ህዝቢ ኤርትራ መጀመርያ ንምርግጋጽ መሰረተ ውሳኔን ናጽነትን ሰይቡ ድማ ንምዕቃብ ሃገራዊ ናጽነትን ምህናጽ ሃገርን ዘካየዶ ናይ 60 ዓመታት ገድሊ ብኽቡር መስዋዕቲ ኣማይታ ሸሓት ዝተሃንጸ ታሪኽ ምዃኑ ምስተውዓል ይግባእ ህዝቢ ኤርትራ ንመሰረተ ውሳኔኡን ናጽነቱን ኣዝዩ ክቡር ዋጋ ምኽፋሉ ሕላገቱ ከም ህዝቢ እዩ ሓደ ውሑድን ድሩት ዝዓቕሙን ህዝቢ ኣንጻር በብእብረ ብርእሲ ሓያላን ኣሜሪካን ሕብረት ሶቪየትን ዝተደገፈን ዝጸንዐን መግዛእቲ ኢትዮጵያ መኪቱ ጾር ሓርነታዊ ቃልሲ ን30 ዓመታት ክስከም ምብቅዑን ምዕዋቱን መርኣያ ናይቲ ዝኸፈሎ ኣዝዩ ክቡር ዋጋን ዓይነቱ ከም ህዝብን እዩ ሓርነት ዘይብሉ ግዙእ ህዝቢ ህይወት ዘለዎ ህዝቢ ክበሃል ስለ ዘይከኣል ከም ህዝቢ ህያውን ክኸውን ከኣ ንሓርነቱ ዝሕተት ዋጋ ክኸፍል ስለ ዘለዎ ህዝቢ ኤርትራ ዝኽፈል ከፊሉ ሓርነቱ ብምጭባጥ ናብ ሓድሽ ምዕራፍ ተሰጋገረ እዚ ናይ ናጽነትን ምህናጽ ሃገርን ሓድሽ ምዕራፍ ግን ናጽነት ትርጉም ንኽህልዎ ኣንጻር ሓድሽ ብድሆታትን ቀጻሊ ተጻብኦታትን ጸኒዕካ ምምካትን ምስዋእን ምዕዋትን ስለ ዝሓተተ ኣብዚ እዋን እውን ህዝቢ ኤርትራ ሃገሩን ምክልኻልን ምህናጽን ከም ብሓድሽ ኣዝዩ ክቡር ዋጋ ክኸፍል ተቐሲቡ እዩ ናጽነት ንምርካብ ናጽነት ብምዕቃብ ሃገር ንምህናጽን ራህዋን ፍትሕን ንምንጋስን ከም ኩሉ ብሉጽ ዕላማታት ዋግኡ ኣዝዩ ክቡር ብምዃኑ ህዝቢ ኤርትራ ናብቲ ዝደለዮን ዝግብኦን ማዕርፎ ንኽበጽሕ መኸትኡ ጸኒዑ ክቕጽል ነይርዎ ሓርነት ብፍርቂ ዋጋ ስለ ዘይርከብ ሓርነት ናይቶም ክከላኸሉላን ክዕቅብዋን ብቕዓት ዘለዎም እጀታ ስለ ዝኾነ ኣብ ታሪኽ ኣብ ፍርቂ መገዲ ምእላይ ከኣ ምርጫ ህዝቢ ኤርትራ ስለ ዘይኮነ ኣብዚ ዳሕረዋይ 30 ናይ ናጽነት ዓመታት ኩሉ ዓይነት መስዋዕቲ ዝሓተተ ካልኣይ ገድሊ ቐጺሉ ኣብ ድርኩኺት ሓድሽ መድረኽ ተበጺሒሎ ታሪኽ 30 ዓመታት ገድሊ 30 ዓመታት መኸተ ኩሉ ጉዕዞ 60 ዓመታት ንምምጻእን ምዕቃብን ናጽነትን ምህናጽ ሃገርን ብደምን ረሃጽን ብቑኑዕ መስመርን ብቑዕ ኣወዳድባን ብስትራቴጂያዊ መራርሓን ንጹር ራእይን ብእምነትን ተስፋን ብፍልጠትን ተባልሓትነትን ዝተነድቀ ዝናዊ ታሪኽ እዩ ነዚ ታሪኽ እዚ ዝሰርሐ ህዝቢ ኤርትራን መሪሕ ውድቡ ህዝባዊ ግንባርን ነቲ ዘይከኣል ዝተባህለ ናጽነት ኤርትራ ዝከኣል ዝገበረ ድሕሪ ናጽነት ከኣ ነቲ ዘይከውን ዝተባህለ ምዕቃብ ናጽ ሃገር ክውን ዝገበረ ንመጻእውን ነቲ ዘይከኣል ዝመስል ናይ ራህዋን ልምዓትን ፍትሕን ሃገር ምህናጽ ዝከኣል ክገብሮ ዝኽእል ብቕዓት ይውንን እዩ ኣብ ታሪኽ ዓወት ህዝብታትን ሃገራትን ጽሕፍቶ ዘይኮነስ ውጽኢት ብቑዕ ራእይን ውዳቤን እምነትን ተስፋን ቃልስን ስራሕን ስለ ዝኾነ ከም ኣብ ዝሓለፈ ኣብ መጻእውን ባህግታትናን ዕላማታትናን ንኽሰምር ናብኡ ዘብጽሓና ሓያል ሓድነትን ውሳቤን ቁኑዕ መስመርን መሪሕነትን ጽንዓት ኣብ ዕላማ ከም ዘድልየና ንጹር እዩ ኣብዚ ናይ ድሕሪ ናጽነት 30 ዓመታት ብቐንዱ ብሰሪ ንሃገራዊ ህላዌናን ናጽነትናን ዕላማ ዝገበረ ግዳማዊ ተጻብኦታት ምናጽ ፍትሕን ልምዓትን ራህዋን ሰፈናን ኤርትራ ማዕረ ልዑል ትጽቢትናን ጥሙሓትናን ተወፋይነትናን ዓቕምናን ከም ድሌትና ክስልጠና እኳ እንተዘይከኣለ ብግዳማዊ ተጻብኦታትን ጸቕጥታትን ከይተሰነፍና ናጻን ቁኑዕን መስመርና ዓቂብና ብናይ ኣቋራጭ ፍትሓት ከይሰዳዕናን ናብ ናይ ሓዋሩን ነባርን ማዕርፎ እናማዕደና
بصنعة سل تقالسنا نتخالي معرف قدل زخونة قداماوي ورارن بزح مزملكعتو تتصابوتاتن بصنعة مسواتن سعرنا أبزوبانا أبدركوخي تحدش معرف سلامن متحققازن بتصحينا اللونا إذن أتوزلنا حدش مدرخ جن أبزز حالف عمت قولي كم ترأي زباونا هقراون تتصابوتاتن انكفاتاتن سلزلوو عقمتاتنا بقعتاتنا معبيلنا حيلنا مختنا خنقصل قدنيو زبيتاو سلامن لمعتن إيرترا سلامن لمعتن زبانا استأساسر مخانو نهزباو جنبار كاب اوان حرنتاو قدل تحيزو نتصرن حدا كان مسرتاو عنود استراتيجيوني نيرو نابنت أبتبشحن شعاتا 285 زوطو ህዝባዊ ግንባር ዝምድንኡ ምስ ዲሞክራሲያውያን እንቅስቃሳት ኢትዮጵያ ዝብል ኣገዳሲ ንርሑቕ ጥመተ ናይ ፖሊሲ ሰነድ ነዚ ሕጂ ዘጓንፍ ዘሎ ዝተጠናነገ ፖለቲካዊ ብድሆታት ትንቢታዊ ዝመስል ንጹርነት ኣስፊርዎ ነይሩ እዩ ኣብ ካልኣይን ሓድነታውን ጉባኤ ከዓ ህዝባዊ ግንባር ንዞባዊ ምትሕግጋዝን ምውሃሃድን ዘለዎ መትከላዊ መርገፂ ዝገልጽ ፖለቲካዊ ውሳነ ኣጽዲቑ ነይሩ ዞባዊ ምትሕግጋዝን ምውሃሃድን ኤርትራ ስልቲ ዘይኮነስ ዘይቅየር ስትራቴጂ ስለዝኾነ ነዚ ድሕሪ ነዊሕ ቃልሲ ዝተኸስተ ሓድሽ ተስፋ ንምብርዓን ዝደልዩ ብውሽጢ ኣውራኸ ኣንጻር ጂኦፖለቲካዊ ረብሓታቶም ገይሮም ዝርእይዎ ግዳማዊ ሓይልታት ዕብለላ ስለ ዘለዉ ህዝብታትን ሃገራትን ዞባና ምእንቲ ሓበራዊ ረብሓታቶምን ዝሓሸ መጻኢኦምን ክምክቱ ግድን እዩ ኣብዚ መኸተዚ ኤርትራ ማእከል ስሕበት ምዃና ድማ ናይ ኣጋጣሚ ይኮነን ኣብዚ ዝሓለፈ 30 ዓመታት ብኩሉ ቁሉዕ ወራራት ቁጠባዊ መሓነቕቲ ስነ ኣእምሮዊ ኪናት ፍልሰት መንእሰያት ንሰብኣዊ መሰላት ፖለቲካ መሳርያ ዝገበረ ናይ ምሲጣን ዘመተታት ተፈቲና ኤርትራ ካብ ረመፅ ወፅያላ እዚ ኩሉ ገድልን መስዋዕትን ትርጉሙን እሴቱን ዝህልዎ ግን ፍትሕን ረሃዋን ዲሞክራስን ዝሰፈና ነቲ ዝተኸፍለላ ክቡር ዋጋ ዘይትዕብር ሓረ ሃገር ምስ ትህነፅ ጥራይ እዩ ነዚ ንምርግጋፅ ከዓ እቲ እንኮ መገዲ ቀጻልነት ታሪክ ብምርግጋፅ ታሪክ ምስራሕ ጥራሕ እዩ ንዝሓለፈ ሃገራዊ ታሪክና ነቲ ካብ ቀጽሪ ናጽነት ናብ ሓራካ ናብ ጀብሃ ናብ ሻዕብያ ናብ ዋርሳይ ዘሰጋገረ ሃገራዊ ታሪክና ከም መሰረትን መወከስን ብምውሳድ ቀጻልነቱ ማለት ናይ ክብርታት ዕላማታት መትከላት ተመክሮታት ዓቕምታት ብቕዓታት ቀጻልነቱን ንምርግጋፅ መድሕን ዝኸውን ብቑዕን ማዕባልን ሃገራዊ ትካላት ክንሃንጽ ኣለና ህዝባዊ ግንባር ማእከል ስሕበት ሃገራዊ ፖለቲካ ኮይኑ ምቕጻሉን ምድልዳሉን ከዓ ናይቲ ዘላቒ ምዕባለ ክመርሕ ዝኽእል ድልዱል ሃገራዊ ፖለቲካዊ ስርዓት መሰረት እዩ ኣልማዛዊ ኢዮቤል ክንጽብል ከለና እምበኣር ንባሕት መስከረም ከም ኣውደ ዓመት ምብፅዓ መጠን መብፅዓታት ሰውራና ብምኽባር ሓርነትና ዓቂብና ንኤርትራ ከም ፍትሕን ልምዓትን ረህዋን ሰፈና ሃገር ንኽንሃንፃ መብፅዓና ክንሐድስ ጎቦ እዩ ህዝባዊ ግንባር ከዓ ብወራርን ተጻብኦታትን ንዝተኸልፈ ዕድላት ብዝኽሕስ ናሃርን ኣድማዕነትን بمولع عقم مهنات إرترا بمسرحن حدر زقبلن تاريخ زقصلن زسرحن بقعتك ولدو بمخسقاسن تاريخه وتلخو كفتسميو حدر بحت مسكرم سلطنت إرترا بمهنات كنفتسموينا سماتاتنا بسرح يدبسو عوتنا حفاش حزباو جنبار ديمقراطية فتحن حدا مسكرم كلتاشحن عسران حدا أسمرا صدمكي